ኩልና ከም ንፈልጦ እቲ ግዜያዊ ምምሕዳር ብፕሪቶርያ ውዕል መሰረት ክነጣይሽ ተሰማሚዕና። ኣብ ከይዲ እውን ጸኒሕና ጀሚርና ኣለና፣ ተጣይሹ ኣሎ። ዝሓለፈ ሰሙን ናብ ማእኸላይ ዓዲ ብምኻድ ምስ ፌደራል መንግስቲ ምስኦም ኮይንና ነጣይሾ ግዜያዊ ምምሕዳር ስለ ዝኾነ ምስኦም ብዙሕ ነገራት ምዝርራብ ምርዳእ የድሊ ነይሩ እዩ። ስለዚ እቲ ላዕለዋይ ኣመራርሓ ናይ ግዜያዊ ምምሕዳር እዚአን ክሰርሕ እዩ ቀንዩ። ማለት ጽቡቕ መበገሲ ንስራሕ መጀመሪ ዝኸውን ካብቲ ከቢድ ኲናት ናብ ሰላማዊ ፖለቲካዊ ቃልሲ ዝገበርናዮ ስግግር ስርዓት ክሕዝ እቲ ምምሕዳር ተጣይሹ ስራሑ ክጅምር ዘኽእል ኩነታት ተፈጢሩ ኣሎ እዩ። ብዙሓት ውሳነታት እውን ተወሲኖም ኣለዉ እዮም። ልዕሊ ኩሉ ግን ስራሕ ንምጅማር ዘኽእል ኩነታት ተመቻችሉ እዩ። ስለዚ እዚ ልኡኾም ወዲኦም እዮም ኣብ ዝሓለፈ ዊክኤንድ ቀዳም ሰናብቲ መፂኦም። ኣብዚ ዝፀናሕና እውን ካልኦት ስራሕትና እናወገንና ኢና ፀኒሕና። ካብ ሶኒ ተጀሚሩ ስራሕ ተጀሚሩ እዩ ዘሎ። ሎማዓንቲ ድማ ንሕና ተራኺብና ያው ሙሉእ ርክብ እንገብረሉ ኢሰንሻሊ ያው ሰረሞንያል እዩ። ሰረሞንያል እቲ ርክብ ብቢሮኻ ዝግበር እዩ። ግን እዚ ብዕሊ ግን ተራኺብና ስራሕና ንጅምረሉ ኩነታት፣ ስራሕና ነረክበሉ፣ እቲ ግዜያዊ ምምሕዳር ድማ ስራሕ ዝጅምረሉ ኩነታት ንምፍጣር እዩ። ሞቲ ኣብ ነባር ካቢኔ ዝነበርኩም ናይ ማለት እቲ ዋና ልኡኽ ናይ መኸተ እዩ ነይሩ። ናይ መኸተ ስራሕቲ እናተሰርሐ እዩ ጸኒሑ። ህዝብኻ ሰሊፍካ ዝተሰርሐ ስራሕ እዩ። ዝከኣል ኩሉ እውን ተገይሩ እዩ። ብፍላይ ኣባላት ካቢኔ ኣብ ከቢድ ጸገም ኮይንኩም፣ መንግስቲ ከም ዝፍለጥ በጀት ዝበሃል የብሉን። ህዝቢ እናንቀሳቐሰ እዩ እናሰርሐ እናተቓለሰ መጺኡ። ኩሉ ጸገም እውን ተጻዊርኩም፣ ምንም ደገፍ ካብ መንግስቲ እንተይረኸብኩም፣ ነቲ መኸተ ንምዕዋት ዝከኣለኩም ኩሉ ጽዒርኩም ኢኹም። ብዘለኩም ዓቕሚ ብዙሕ መስዋእቲ እውን ከፊልኩም ኢኹም። ክንደይ ጸገም እውን ያው ከም ህዝብኹም ሓሊፍኩም ኢኹም። ከም ኣመራርሓ እውን ከምኡ ክንደይ ጸገም ተሸኪምኩም መጺኹም ኢኹም። ንህዝብኹም ንመንግስትኹም ኣኽቢርኩም ብምቅላስኩም ክትኮርዑ ክትምስገኑ ይግባእ ዝብል ኣለኒ። ኣብዚ ፍሉይ ታሪክ ኣባላት ካቢኔ መኸተ ኮይንኩም ስለ ዘገልገልኩም ንኹልኹም ንተወፋይነትኩም ይኹን ንስራሕኹም ስራሕ ዝለዓለ ክብሪ ይግበአኩም። የቐንየልና ክብለኩም ይፈቱ። ኣባላት ግዜያዊ ምምሕዳር ትግራይ ያው መኸተ ህዝቢ ትግራይ ብሰላማዊ ፖለቲካዊ መድረኽ ግዴኹም ክትፃወቱ ሓላፍነት ተዋሂብኩም ኣሎ። ኣብ መድረኽ ሰላማዊ ፖለቲካዊ ቃልሲ መኸተ ህዝቢ ትግራይ እውን ህልውና፣ ድሕነት፣ ረብሓን መሰልን ህዝቢ ትግራይ ንምርግጋፅ፣ እዚ እውን ኣብ ዝለዓለ ዓወት ንምብፃሕ ዕድል ዝረኸብኩም ስለ ዝኾንኩም ሓላፍነትኩም ዝለዓለ ክትዋፅኡ፣ ዕማም ግዜያዊ ምምሕዳርና ከም ተዕውቱ ዝለዓለ ምትእምማን እውን ኣለኒ። ህዝቢ፣ ውድብ፣ ኩልና ምሳኹም ከም ዘለና ፈሊጥኩም ንሙሉእ ዓወት ክንሰርሕ ኢና፣ ሙሉእ ዓወት እውን ክነምፅእ ኢና ዝብል እምነት ኣለኒ። ሰናይ ግዜ እውን ንኣኻትኩም ይምነየልኩም። ኣብ መወዳእታ እተን ርክብ ዝምልከታ ቴክኒካል እየን። ማለት ኣብ ስራሕ ጽናሕኩም ትፈልጡ ኢኹም፣ ብፍላይ ሓደሽቲ ኣብ መንግስቲ ስራሕ ዘይነበርኩም ክትክተሎ ዝግባእ ነገራት ኣሎ እዩ። ናይቲ ዘፈር ስራሕ ዝተመደብኩምሉ ሓላፍነት ኣዋጃት ኣሎ፣ ፖሊሲታት ኣሎ፣ ሕግታት ኣሎ፣ መበገሲ ዝኾኑ ነገራት ኣለዉ እዮም። ንሱ በብቶም ዘለዉ ሓለፍቲ ክትረኽቡ ክንገብር ኢና። መበገሲ ዝኾነ ሪፖርትታት፣ ብፍላይ ድማ ድሕሪ መቐለ ምእታው ዘሎ ስራሕቲ እንታይ እዮም ተወጊኖም፣ እንታይ እዮም ዘይተወገኑ፣ እንታይ እዮም እቶም ጸገማት፣ ንቐጻሊ ከ እንታይ ኢና ክንሰርሕ ዝብል እውን ናይ መውፅኢ ሪፖርት ተዳልዩ ኣሎ እዩ። ናይ ሕድሕድ ስራሕ መውፅኢ ሪፖርት ስለ ዘሎ መበገሲ ኣለኩም እዩ። ናይ ድሕረ ባይታ መበገሲ ኣለኩም። ነቲ ምምሕዳር ዝኸውን ኣጠቓላሊ ትልሚ እውን ኣሎ። ያው ብዝበለፀ ንስኻትኩም ትርእይዎ ኢኹም። መበገሲ ናይ ግዜያዊ ምምሕዳር ኣብ ዕማሙ ዝተመስረተ ተወሰነ ዘዳለናዮ እውን ኣሎ። መበገሲ ኣለኩም እዩ። እቲ ዋና ኩሉ ክሕግዘኩም እዩ። ኢልካ ሸው ኣቢልካ ዝኽየድ ነገር ስለ ዘይኮነ ተኣሳሲርካ ተደጋጊፍካ እዩ። መጀመሪ ግን ኣሎ እዩ። መጀመሪ ሪፖርታት ናይ ክላስተራት ናይ ቢሮታት ኣሎ እዩ። ንሱ ብሃርድ ኮፒ እውን ብሶፍት ኮፒ እውን ኣለና እዩ። ክህቡኹም እዮም። ዘድልየኩም ናይ ድጋፍ ክወሃበኩም እዩ። እቶም ዝምልከተኩም ናይ ክላስተር ሓለፍቲ ምስ ክላስተር፣ ናይ ቢሮ ሓለፍቲ ድማ ምስ ናይ ቢሮ ሓለፍቲ ተራኺብኩም ስራሕ ርኽክብ ትጅምርሉ መዓልቲ እዩ ሎም መዓልቲ። ገሊኡ ተጀሚሩ እዩ፣ ግን ፎርማሊ ሎም መዓልቲ ኢና ክንጅምር። ኣብ ከይዲ ዘጋጥም ጸገም እንተሃልዩ፣ ብዙሕ ጸገም የጋጥም እዩ ዘሎ። ኣማኑኤል ኣሎ፣ ቺፍ ሰክሬታርያት ኣብቲ ስራሕቲ ንምስላጥ ክሕግዘኩም እዩ። ደጊመ ንኹልኹም ሰናይ ትምኒተይ ክገልጽ ይፈቱ። የቐንየለይ። ናይ ዝነበረ ሓድሽ ዝብል ዳይኮቶሚ ብዙሕ ትኹረት ክገብረሉ ኣይደልን። ኣብ ኮንቲኑም ንሰርሕ ከም ዘለና ሓሲብና፣ ህልውና ትግራይ፣ ድሕንነት ትግራይ ልዕሊ ኩሉ ካብ ኲናትን ካብ ናይ ኲናት ቋንቋን ወፂና ሰላማዊ ብዝኾነ ኣገባብ ናብ ልምዓት ንምለሰሉ ኩነታት ንምፍጣር ዘኽእሉ ኩነታት ንምምችቻው ዘኽእል ፕሪቶርያ ዝፈጠሮ ኣጋጣሚ ስለ ዘሎ፣ ነዚ ኣጋጣሚ እዚ ተጠቒምና ኩሉ ናይ ትግራይ ዓቕሚ ከየንጠብጠብና ንጥቀመሉ ኣጋጣሚ ስለ ዝተፈጠረ ዝተጀመረ ኤክሰርሳይስ እዩ። ኣብዚ ኤክሰርሳይስ ነባር ሓድሽ ዝበሃል ነገር ክህሉ ኣይኽእልን። ከምቲ ዝተባህለ፣ ናይ ውድበይ ኣቦ ወንበር ደብረፅዮን ገብረ ሚካኤል ዘረክቦ ነገር የለን ነብዚ መድረኽ እዚ። ብተመሳሳሊ ቅኒት፣ ብተመሳሳሊ ኣተሓሳስባ ግን ዝጎድለና እናመላእና፣ ክነመሓይሾ ዝግበአና እናመሓየሽና፣ ግን በታ ዝተጀመረት ትግራይ ህልውናኣ ንምርግጋፅ ዝጀመርናዮ ምንቅስቃስ ናብ ዝሓሸ ብርኪ ንምብፃሕ ዘኽእለና መድረኽ እዩ ተፈጢሩ። ስለዚ ዝንጥብጠብ ዓቕሚ የለን እንትበሃል ናይ ነባር ናይ ሓድሽ ዝበሃል ካቢኔ ሓሳብ ኣይህሉን ማለት እዩ። ዝንጥብጠብ ዓቕሚ የለን እንትበሃል ኣብ ገዛኢ ፓርቲ ህወሓት ዘለና ይኹን ካብ ካሊእ መድረኽ ብሓደ ብካልእ ኣጋጣሚ ዝመፃና ሰባት ንህልውናን ድሕነትን ትግራይ ልዕሊ ኩሉ ሕዚ ጀሚርናዮ ዘለና ሰላማዊ ምንቅስቃስ ብዝሓሸ መንገዲ ህዝቢ ትግራይ ዝርብሐሉ፣ ናይ ህዝቢ ትግራይ መሰል ዓርሰ ውሳነ ብዝተማልአ መንገዲ ዝረጋገፀሉ ኩነታት ንምፍጣር ኩሉ ዓቕሚ ክንጥቀም ኢና ማለት እዩ። ኩሉ ዓቕሚ ንምጥቃም ንገብሮ ምንቅስቃስ ከምቲ ዶክተር ደብረፅዮን ዝበሎ ኩልና ኣብ ዝኾነ ይኹን ዝተዋፈርናሉ መድረኽ ብሓደ መንፈስ ብሓደ ዕላማ ክንዓስል ክንንቀሳቐስ እየ በዚ ኣጋጣሚ ፃውዒተይ ይደሊ፣ ፃውዒት ከቕርብ ይደሊ። ኣብዚ እገለ ዘይሰርሖ እገለ ዝሰርሖ ዝበሃል ክህሉ ኣይኽእልን። ከም ቲም ዝጀመርናዮም ስራሕቲ ኣለዉ፣ ከም ቲም ክንቕፅሎም ኢና። እቶም ፅቡቕ ዝሰራሕናዮም ክንቕፅሎም ኢና። እቶም ውፅኢት ዘየምፃእናሎም ተወሳኺ ዓቕሚ ኣኪብና እተን ዝረአናየን ጉድለታት ብደንብ ኣሪምና ናብ ዝሐሸ ብርኪ ንበፅሐሉ ኩነታት ንምፍጣር ክንንቀሳቐስ ኢና። ያው ርክክብ ዝበሃል ነገር የብሉን ማለት እዩ። ያው መን እንታይ ይሰርሕ ነይሩ ዝብል ሓፈሻዊ ኣንደርስታንዲንግ ክህልወና ተዘይኮይኑ ብሓደ ስለ ዘለና፣ ሓደ ዘረክብ ሓደ ዝርከብ ዝኾነሉ ኩነታት ከም ዘየለ ግን በዚ ኣጋጣሚ ክገልፅ እደሊ። ያው ቲም ኮይና ከምታ ዝጀመርናያ ክንቕፅል ኢና። ከምቲ ዝተባህለ ግን ዝርዝር ጉዳያት ኤቭሪ ሴክተር እንታይ ሰሪሑ እንታይ ይርከብ ዝብል ኣብዚ ብፕረዘንቴሽን መልክዕ ዝቐርበሉ ምኽንያት የለን። ኢንፋክት ቀልጢፍና ናብ ስራሕ ክንኣቱ እንተኾይና እታ ንብላ ዘለና ናይ ሓድነት መንፈስ ምስጥጣም እውን ክትህሉ ተልያ፣ ክትህሉ ተኾይና በብቢሮኹም እዚአን እዚአን ሰሪሐ፣ እዚአን ኣበይናኒ፣ እዚአን ኣይወዳእኽወንን፣ እዚአን ፈፂመየን ኣለኹ ዝብል ተረኻቢኹም ካሊእ ግዜ እውን ኮንሳልት እናተገባበርኩም ኣልቲሜትሊ ሕድሕድ ኣብዚ ሓዱሽ ዝበሃል ካቢኔ ዘይኣተወ ሰብ ብካሊእ መንገዲ እውን ኣብቲ ናይ ህልውና ትግራይ ናይ ምርግጋፅ ስራሕ ምስታፉ ስለ ዘይተርፍ ኣብ ሓደ ኢንቫይሮንመንት ምህላውና ንምርግጋፅ ዘኽእል ርክክብ ማለት ስለ ዘይደለኹ ናይ ርክክብ መንፈስ ዝበሃል ነገር ክህሉ የብሉን። ብዝኾነ ሓቢርና ዝጀመርናዮ ቃልሲ ሓቢርና ኢና ክንውድኦ። ኩሉ ዓቕምና ክንጥቀም ኣለና። ኩሉ ዓቕሚ ከይንተንጠባጠበ ክንጥቀም ድማ ብዝሓሸ ናይ ብፃይነት መንፈስ ክንንቀሳቐስ ኣለና ዝብል መልእኽቲ ከሕልፍ እደሊ። ዊዛውት ፈርዘር ኣዶ፣ ያው ፎርማል ምግባር ስለ ዝተደለየ ተዘይኮይኑ ብሓደ ኢና ዘለና። የቐንየለይ። ማለት ንሕና ዝርዝር ኣጀንዳ ኣይደለናን፣ ግን ከም ዘለናዮ ፎርማል ማለት ርክክብ ዘሰክፍ ነገር የብልናን። ዝፀንሐ ምምሕዳር ስለ ዘለና ኣብቲ ሓድሽ ግዝያዊ ምምሕዳር ማለት እምበር ከምቲ ጌታቸው ዘሎ ተረኻኺብና ንፋለጥ ማለት ኣይኮነን። ብሓደ ኢና ንወፍር። ፎርማላይዜሽን ኢንስቲቱሽናል ተኣሽሙ ስለ ዝኾነ ኢና ንዘራረብ ዘለና። ተቓል ተዘይፀላእናዮ ኣነ ኣይፀላእኩን የድሊ እዩ ባህላይ። ስራሕቲ ግን ሓቢርና ኢና ንሰርሕ ንወፍር በብተኣሽሙና። ስለዚ እሳ ኣንደርላይን ክገብራ ይደሊ። የቐንየልና ሞሰር ሰናይ ግዜ። 5 ኪሎ።